ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። መበል 11 ክፋል። ካርመል ነታ ኣብ ስራሕ እንከላ ድምጻ ተስምዕ ዝነበረት ሞባይላ ክትቅበል ንደገ ክትወጽእ ሸበድበድ በለት። ኣብ መስኮት ሞባይላ ትርእዮ ዝነበረት ቁጽርታት ናይ ደገ ስለ ዝነበረ ኣቦኣ ወይ ኣፍቃሪኣ ከይኮኑ ግምት ኣሕዲራ ካብ መሳርሕታ ብሕት ኢላ ከተዕልሎም መረጸት። ወላዲኣ ኣብ ከተማ ናይሮቢ ትካል ናይ መካይን መለዋወጢ ኣቕሑ ኣለዎ። ስራሕ ረኣያ ዝብል ሓበሬታ ንሰራሕተኛታታ ኣሕሊፋ ናብታ ኣብ ስግር ጽርግያ ኣብ ጽላል ዝነበረት ማኪን ኣምርሐት። ሞባይላ ሃንደበት ድምፂ እኳ እንተቋረጸት፣ ደዋሊ ደጊሙ ከም ዝድውል ብምትእምማን ማዕጾ መኪናኣ ኸፊታ ንውሽጢ ኣተወት። ከም ግምታ ሞባይላ ዳግማይ ደወለት። "ሄሎ፣ መን ክብል?" ሓተተት፣ ካብ ግብረ መልሲ መንነት ደዋሊ ክትፈልጥ እናተጸበየት። ትርግታ ልባ ህድኣት ስለ ዘይነበሮ ቅሳነት ኣይሃባን። "ሄሎ።" ኣፍቃሪኣ ግብረ መልሲ ሃባ። "ኣታ ግናይ፣ መን ደቡብ ኣፍሪቃ ዘይካየደ ኢኻ እስከ በል ማዕረ ክንድኡ ዝጠፋእካ?" በለቶ ፍቕራን ናፍቖታን ብዘንጸባርቕ ስምዒት። ውሽጣ ግና ካብ ባዶ ተበጊሱ ይርብሻ ነበረ። ዘረባኣ ካብ ውሽጣዊ እምነታ ስለ ዘይተበገሰ ዕግበት ኣይሃባን። ስክፍታ ይስምዓ ብምንባሩ ሓጎሳ ብቓላት ክትሽፍኖ ትደሊ ነበረት። ጠፊእካ ዝብል እውን ኩነታታ ንምኽዋል ዝተጠቕመትሉ ቃል እዩ። እቲ ንሳ ትፈልጦን ኣብ ውሽጣ ዝስማዓ ዝነበረን ስምዒት ከዊላ ንዓኣ ጥራይ ከተትርፎ ትደሊ ነበረት። "ጠፊአ ዶ?" ሓተተ ናኦድ፣ ንኽንደይ መዓልቲ ከይደወለ ከም ዝጸንሐ ክጽብጽብ እናፈተነ። ኣብ ጽዑቕ ትምህርቲ ተጸሚዱ ብምንባሩ ንምድዋል ዝኸውን ግዜ ኣይነበሮን። "ህዋ፣ ክንደይ ዲኻ ጌርካ? ክልተ ሰሙን እኮ ኣሕሊፍካ ኣለኻ።" በለቶ፣ ካብኡ ወጻኢ ካልእ ከም ዘይሓስብ ዘረጋግጽ ዕድል ብምርካባ እናተሓጐሰት። "ትምህርቲ እንዲ ጽዒቑቲ ኣበይ?" በላ። ንሱ ምንም ክኸዋውል ዝኽእል ምኽንያት ኣይነበሮን። ህያበይ ወላዲት ካርመል እትጥቀመሉ ካልኣይ ስማ እዩ። ናኦድ ኣፍቃሪኣ ድማ "ከም ኣዴኺ ህያበይ ኢለ እየ ዝጽውዓኪ" ብምባል ካርመል ኢሉ ጸዊዕዋ ኣይፈልጥን። "ናይ ማማ ስባን ማማ ሕደገላ?" በለቶ ክምስምስ እናበለት። "እዋ፣ ክንልቃሕ ንኽእል እንዲና?" በላ ዋዛ ኣሰንዩ። "ኣዝየ ናፊቐኪ ካርመል ሓብተይ። መዓልትን ለይትን ኣብ ኣእምሮይ እናመጻኺ ነዛ ቋሕ ስም ከሊእክኒ። ኣብ ክፍሊ ንበይነይ ዝኣቱ ዘለኹ እዩ ዝመስለኒ ዘሎ እምበር ወትሩ ምሳይ ኣለኺ። ቅድሚ ድቃሰይ ሕሉፍ ዛንታ ፍቕርና ኣብ ኣእምሮይ ከም ፊልም እናመላለስኩ ከይተዓዘብኩ ደቂሰ ኣይፈልጥን። ገያሻይ ኣፍቃሪ ትዝታ እዩ ፈረሱ። ካልእ ክጋልጽ ሕጉስ ኣእጋር የብሉን። ንምዃኑ ክልተ ዓመት ክኽእሎ ድየ እናበልኩ እተን ኣብዚ ዝጸንሐን ዓመታት ክረግም ጀሚረ ኣለኹ።" "ትኽእሎን ፈረቓን?" ኣብ ክንድኡ ኮይና መለሰት። እንታይ ከም ዝበለ ኣይተረድኣን። ጽንዓቱ ጥራይ ዘይኮነ፣ ጽንዓት ፍቕራ ኣብ ምልክት ሕቶ ዘእትዎ ስለ ዝመሰለ እያ ብህንጥዩነት መሊሳ። ንጥርጣሬ ፈቓቕ ክትከፍት ኣይደለየትን። "ክኽእሎ ድየ?" ዝብል ሕቶኡ ናብ "ትኽእልዮ ዲኺ?" ገልቢጣ እያ ሪኣቶ። ኣብተን ካብ ኣዋርሕ ዘይሓልፋ መገሻ ናይ ኣፍቃሪኣ ኣጋጢምዋ ዝነበረ ኩነታት ጽንዓት ፍቕራ ዝፍትን ነበረ። "ፍቕሪ ለባማት እንተረኺቡ ብመገሻ ይተርር እምበር ኣብ ሓደጋ ኣይወድቕን እዩ።" ካብ ክሳድ ንላዕሊ መለሰትሉ። ሰለስተ ወርሒ ኣብ ዘይመልእ ግዜ ውሽጣ ተፈራራቒ ስምዒት የንጸባርቕ ምንባሩ ንሳ ጥራይ እያ ትፈልጦ። "ዝኾነ ኮይኑ ትምህርቲ ከመይ ኣሎ?" ካብቲ ንውሽጣዊ እምነታ ዘየንጸባርቕ ስምዒት ክትሃድም ኣርእስቲ ቀየረት። "ደቡብ ኣፍሪቃ ኸ ከመይ ረኺብካያ?" "A Walk Towards Freedom" ትብል ናይ ኔልሰን ማንዴላ ህይወት ታሪኽ እተዘንቱ መጽሓፍ ሳላ ዘንበብኳ እየ ተጋየሽኩን። እኳ ደኣ ነዊሕ ዝተቐመጥኩ ናይ ትውልዲ ዓደይ ኮይና እያ ትስምዓኒ ዘላ። ይዋዘ ምንባሩ ሰሓቑ ከሽሖ። "ሓሳዊ" ኣብ ዝኾነ ኣጋጣሚ ትመልቋ ጸርፊ ተጠቒማ ኣበሃህላ ናይ ኣፍቃሪኣ ዘይእመን ምዃኑ ሓበረቶ። እዋይ፣ ነዛ ጸርፊ ኾን ማራ እየ ናፊቐያ። ስለ ዘዘከረቶ ባህ በሎ። ንኻልእከ? ድሕሪ ምባል ብሕፍረት ክምስምስ በለት። እቲ ኣነ ንስኽን ጥራይ እንፈልጦ እንተዘኪረዮ፣ ናፍቖት ኣበጊሱ ኣብ ሕማም ከይሸመኒ በጃኺ ትዘክርኒ። ንዋዛኣ ብዋዛ መሊሱ ሰሓቐ። ባባ ስምኦንን ማማ ሃናን ከመይ ኣለዉ? ደሓን እዮም፣ ይናፍቑኻ ጥራይ። ንማማ ሃና ሰላም በልለይ። ምስ ባባ ስምኦን ግና ብቴሌፎን ንራኸብ ኣለና። ድሕሪ 3 ወርሒ ዕረፍቲ ስለ ዘለኒ ክመጽእ እሓስብ ኣለኹ፣ ጸሎት ግበርለይ። ጽቡቕ። ብሃወኽ መለሰትሉ። እቲ ዝበላ ግና ድሒሩ ተረዲእዋ። ካርመል ኣብ መኪናኣ ተቐሚጣ ምስ ናኦድ ከተዕልል እንከላ፣ ዮዲትን ሰናይትን ድማ ብዛዕባኣ ዕላል ከፊተን ንዝጸሓፋ ዝነበረ ደብዳቤን ተርእዮ ዝነበረት ናይ ባህሪ ለውጥን ኣልዒለን ይሕይኻኣ ነበራ። እብለኪ እንድየ ዘለኹ፣ ኣብ ማኪናኣ ካልኣይ ደብዳቤ ምስ ረኣኹ 100 ካብ 100 ከረጋግጸልኪ ደሊ። ብምባል በይና ትፈልጦ ምስጢር ኣግሃደትላ። እንታይ ኢኺ ትብሊ ዘለኺ? ዮዲት ዝገረማ መሰለት። ንሕና እንታይ ዶ ንፈልጦ ነይሩና እዩ? ደይ ባዕላ እያ ደብዳቤ ከም ዝተጻሕፈ ሓቢራትና። እንተኾይና ደኣ ሕጂ ሓሳባ ቀይራ። ባህሪ ናይ ካርመል እናገረማ ሓተተት። ገለ ምስጢር ኣሎ ማለት እዩ። ከምኡ እንተዘይከውን፣ እታ ካልኣይቲ ደብዳቤ ኣብ ማኪናኣ ከም ዘላ ምስ ኣስተብሃለት ኣብ ጥቓኣ ከይቀርብ ምኽኒት ፈጢራ ምመለሰትኒ መስለኪ? እዚ ካባና ክትሓብኦ ትደሊ ምስጢር ከም ዘለዋ ዘነጺር እዩ። እንታይ ኮይና ደኣ ኣብ ሕጂ በጺሓ ከምኡ ትገብር? እንዴ፣ እንታይ እሞ ክብለኪ? ክትሓስብ ግዜ ድሕሪ ምውሳድ፣ ከም ቀደማ ከም ዘየላ ግን ትፍለጥ እያ። ኣብ ፈለማ ተወሳኺ ደብዳቤታት እንተመጺዋ ክተርእየና ቃል ኣትያ ምንባራ ትዝክሪ ኢኺ። ሰናይት ርእሳ ብምንቕናቕ ንኣበሃህላ መሳርሕታ ደገፌታ ሃበት። ሕጂ ግና ተርእየና ኮይኑ ይስማዓንን። ተርእየና ኢልኪ ትግምቲ? ሰናይት ተወሳኺ ርእይቶ እንተለዋ ከተብርሃላ ተሃንጥያ ሓተተት። እንታይ ኢላ ክትርእየና ደኣ? እንታይ ግድኺ? ናኦድሽ እንዳ ሒዘ ኣሎ። ኣስተብሂልክላ እንተኾንኪ፣ ቅድሚ እዚ ደብዳቤታት ብዛዕባ ናኦድ ጥራይ እያ ክትዕልለና ትውዕል ነይራ። ሕጂ ግና ስም ናኦድ እኳ ኣልዒላ ኣይትፈልጥን። እንታይ ግድኺ? ቀይሑ ክወሃብ ምዃኑ ፍሉጥ እዩ። ፍቕሪ ዓድና ከም ድኑስ ንግዚኡ እንዳኣሉ ጸሓይ ዝጽሎ። ቅንይ ምስ በለ ግና ናብ መቓብሩ እዩ። ካብ ልሳና ንላዕሊ ናይ ኣእዳዋ ምንቅስቓስ ዝያዳ የእምን ነበረ። ኣነስ ኣይመስለንን። ተቓወመት ዮዲት። እቲ ኩሉ ብዛዕባ ናኦድ ዝበሃል ዝነበረ ከ እንታይ ክውሕጦ ጓለይ? ደሓር ድማ ልዕሊኡስ ኣበይ ክትረክብ ኢላ እያ? ናይ ልብኺ ዲኺ ዮዲት? ሰናይት ተጠራጠረት። ካርመልስ ካብ ናኦድ ዝሓይሽ ክትስእን? መልእኽቲ እኳ መባኣሰት። እስከ ኣብዚ ሱፐርማርኬት ዝኣትዉ ደቂ ተባዕትዮ ኣስተብህሉሎም። ኣዒንቶም ካርመል ናብ ዘላቶ ከይለኣኹ ወጺኦም ይፈልጡ? ገሊኦም እሞ ኸኣ ምእንቲ ንዓኣ ክርእዩ ዘይሓስብዎ ዘየድልዮም ንብረት ዝሽምቱ እዮም። እዛ ሱፐርማርኬት ንሳ እንተልያን እንተዘየላን እቲ ፍልልይ ርኡይ እዩ። ወይለና ደኣ ንሕና እምበር ካርመልሲ ደቂ ተባዕትዮ ዘፋጥጥ ቁንጅና እዩ ዘለዋ። በለት ሰናይት፣ ካርመል ኣብ ዝኸደት ከይዳ ኣወዳት ከም ዘይትስእን እናረጋገጸት። ካርመል ሰራሕተኛታታ ሕሜትአን ከይወድኣ ናብ ሱፐርማርኬት ስለ ዝተመልሰት፣ ዮዲትን ሰናይትን ከዕልላ ከም ዘይጸንሓ፣ ኣብ ማይ ከም ዝኣተወት ኣንጭዋ ህጥም በላ። እቲ ሃንደበታዊ ስቕታ እንተላይ ንካርመል ዘተሓሳስብ ነበረ። እንታይ ደኣ ስቕ ኢልክን? ንኽልቲኤን ዓይኒ ዓይነን ጠመተተን። ተባኢሰን ከይኮና ጥርጣረ ነበራ። ግብረ መልሲ ዝሃበት ኣይነበረትን። ሰናይት እኳ ከም ቀደምኪ የለኽን፣ በለት ካርመል ከተስተብህሎ ዝቐነየት ክትሕብራ እናሓሰበት። ኣብ መንጎና እንታይ ዝተፈጥረ ጸገም ኣሎ ድዩ? ሓተተታ። ኣነስ ዝኾንኩ የብለይን። ሰንበደት። እንታይ ደኣ ከምኡ ኢልኪ? እቲ ንሳ ጥራይ ትፈልጦ ጉዳይ ኣብ ካርመል በጺሑ ከይከውን ስግኣት ሓደራ። ኣብቲ ስራሕ ካብ እትቑጸር ንደሓር ካርመል ሕማቕ ነገር ከይትረኽበላ ኣዝያ ትጥንቀቕ ነበረት። እታ ምስ ዮዲት ዝመለቖታ ዘረባ ግና ኣዝያ ኣተሓሳሰበታ። ክትመልሳ ስለ ዘይትኽእል ድማ ከም ናይ መወዳእታ ውድቀት ገይራ ሓሰበታ። ከምኡ ይነበርናን ሰናይት። ካርመል ጥርጣሪኣ ጋህደት። እንታይ ከም ዝኾንኩ ዋላ እኳ 100 ካብ 100 እንተዘይገመትኩ፣ ኣብ ልዕሌኺ ግና ጥርጣሪ ኣለኒ። ዝኾነ ኮይኑ ቀስ ኢልና ግዜ ሂብና ክነዕልለሉ ኢና ብምባል ተላዒሉ ዝነበረ ኣርእስቲ ዓጸወቶ። ካርመል ምንም ዝፈለጠቶ ጉዳይ ኣይነበራን። እንተኾነ ኣብ ልዕሊ ሰናይት እምነት ስለ ዘጥፍአት ብዛዕባ እቲ ዝረኣየቶ ከይትዛረብ ኣቐዲማ ከተጠንቅቓ ትደሊ ነበረት። እሞ እንታይ ማለት እዩ እዚ? እስራኤል ናይ ኖህ ጉዳይ ብዝርዝር ምስ ሓበራ፣ ሎኢስ ብሓዘንን ብምግራምን ኣዒንታ ኣፍጠጠት። እሞ ንስኻ ብትጽሕፈሉ ደብዳቤ ድያ እታ ጓል ሕራይ ክትብሎ? ብኣስታሕቃር ተፈሸኸት። ኣንታ ነዘን ኣዋልድ ከመይ ዲኹም ትሓስቡና? በቃ ዋላ እዚ ብቓላት እንተጸቢቑ ሕራይ ንብሎ ድዩ ዝመስለኩም? ካብ ክሳድ ንላዕሊ ሰሓቐት። ዘገርም እዩ። ሕራይ እስከ በል። እንታይ መልሲ ደኣ ሃበቶ? ህንጡይነት ኣብ ገጻ እናተነበ ሓተተት። ንፈጣሪ ከም ዝተላእኸ ደብዳቤ ክሳዕ ሕጂ መልሲ ስኢኑ ቀንፈዘው ይብል ኣሎ። ፈጣሪ ንዝተጻሕፈሉ ደብዳቤ ትምልስ ጸሓፊት የብሉን ዝብል ዝነበረ ዓርከይ እኳ ዘኻኺሩኒ። ሰሓቐ። ክልተ ደብዳቤታት በጺሑ ኣሎ። በጺሕና ኣለና ዶ ክብለኪ? ግና መልሲ የለን። እስራኤል ብፈጣሪ ምልጋጽ ዘይትሓድጎ። ደራሲ እንተኾንካ ፈጣሪ ዝኣኸልካ መሲልካ ትጋገ ከይትህሉ። ደራሲ ብጉዳይ ፈጣሪ ኣትዩ ክዛረብ ዘፍቀደሉ የብሉን ብምባል ጠመተቶ። እስራኤል ክምስ በለ። ኣበይ ኣሎ እቲ ዝጸሓፍካሉ ደብዳቤ ክርእዮ ፍቓደኛ ዲኻ? እዋ፣ እንታይ ኢልክዮ? ዳግማይ ከምኡ ዓይነት ሕቶ ከይትሓትት ዘጠንቅቕ ዝመስል ኣዒንቱ ኣፍጠጦም። ከምኡ ጌርካ በላይ ተፋጠለይ፣ ክትገድፎ ትኽእል ኢኻ ዝብል ቁጡዕ መልሲ ድሕሪ ምሃብ፣ ገለ ሕቶታት ክሓተካ ፍቓደኛ ዲኻ? ዝምልሶ ግበረኒ እምበር ጸገም የለን። ቃል ኣተወላ። እታ ጓል ንዓኻ ዝመስል ደብዳቤ እንተጽሒፍካሉ ከመይ ጌራ ክትርድኦ ትኽእል? ሕራይ፣ ብደብዳቤ ድማ ትረዳእ እዩ። ጽባሕ ንግሆ ምስ ተራኸቡ ግና ከመይ ገይሩ እዩ ብቅድሚኣ ብትብዓት ደው ክብል? ፍቕሪ ብውክልና ይኸውን ድዩ እስራኤል? እሞ ምርጭኡ እንተኾይኑ እንታይ ክገብር ትደልይኒ? ኩሉ ፍቕሪ ፊት ንፊት ከም ዘይከውን ድማ ፍለጢ። ኣብ ቴሌቪዥን ዝረኣናዮን ዝረኣኽንኦም ኣፍቂርና ኣይንፈልጥን ዲና? ከምኡ ዓይነት ፍቕሪ ዝሕዞም ውሑዳት ኣይኮኑን። ኣነ እኳ ልበይ እንተ ትምርመር ሓደ ካብኦም ኮይነ ምጸናሕኩ። ተዋዘየ። እንተኾነ ካብተን ዘፍቀርክወን ኣዋልድ ክሳብ ሕጂ ሓቲተ እኳ ኣይረኸብኩን። ፍቕሪ ክትሓልሞ እንተኽኢልካ ዝያዳ ኣብ ሕልሚ ይጥዕም። እዚ ባህልኻ ደቂ ተባዕትዮ ንፍቕሪ ከም ተኲስካ ተውድቓ ዛግራ ከም ትሓስብዋ ዘረጋግጽ እዩ። እታ ዛግራ ብኢድኩም ትውደቕ እምበር እቲ ዘጋጥም ሓደጋ ዝዓጅበኩም ኣይኮነን። እዚ ናይ ፍቕሪ ዓወት ዝሕሰብ እንተኾይኑ ካብ ጃህራ ዝሓልፍ ዓወት ኣይኮነን ብምባል ንኻልኦት ደቂ ኣንስትዮ ከም ዝጥምት ምንዛዙ ስለ ዘሕረቓ ብትሪ መለሰትሉ። እዚ ኖህ ትብሎ ዘለኻ መንእሰይ ትብዓቱ ንዓኻ ረኪቡ ናብ ፍቕሪ ካብ ዝብገስ ኣብ ቤቱ ኮፍ ምባል ኣይምሓሾን? እሞ ከምኡ ባበልልና በጃኺ። ኣቃጨጨ። ዘይፍትንከ? ጠመታ። ኢድካ ኣብ ባሕሪ ዝበሃል ዘረባ ካብ ወጽዑ መኽሰቡ ይዛይድን? ሓሞቱ ስለ ዝፈሰሰ እንድዩ ንስኻ ትሕግዞ ዝደሊ ዘሎ። እወ። እሞ ሓሞት ተዘይብሉ ደኣ ትም ምባል ኣይምሓሾን? ፈራሓት ኣብ ፍቕሪ ከም ዘይዕወቱ ንስኻ እውን ኣብ ጽሑፋትካ ብዙሕ ግዜ ገሊጽካ ኢኻ። ሕጅስ ኣዋልድ ክሓታ ምስ ጀመራ ፈራሓት ዝዕወትሉ እዋን በጺሕና ኣለና። ብስምዒት ፍቕሪ ከም እትጥምታ ጓል ኣብ ውሽጥኻ ፍርሒ ትዘርእ ፍጥርቲ የላን። መን እዩ ጓል ተፍርሖ ዝነበረ መራሒ? ጀርመናዊ መራሒ ነበር ኣዶልፍ ሂትለር ኩሉ ነገር የፍርሖ ከም ዝነበረ ኣብ ታሪኽ ይግለጽ እዩ። ካብ ጽላሎቱ ከይተረፈ ይሰግእ ከም ዝነበረ እዩ ዝዕለለሉ። የፍቅራ ምስ ዝነበረ ጎርዞ ብሓባር ደቂሱ ዝሓደረሉ እዋን ፍጹም ኣይዝክሮን እዩ። እቲ ምኽንያት እንታይ ይመስለኪ? የፍቅራ ስለ ዘይነበረ ኮይኑ ስምዓኒ። ኣይኮነን። ጸላእቱ ብመገዲ ፍቃሪቱ ከይቀትልዎ ይሰግእ ስለ ዝነበረ እዩ። ሂትለር ነፍቃሪቱ ብዓይኒ ጥርጠራን ብኸቢድ ስጋትን እዩ ዝጥምታ ነይሩ። ስጋቱ ድማ እምነት ካብ ዘይምህላው ዝብገስ እዩ። ስጋት ከዓ ፍጹም ምስ ፍቕሪ ዝኸይድ ኣይኮነን። በዚ ምኽንያት ኣዶልፍ ሂትለር ኣፍቂሩ ይፈልጥ እዩ ክንብሎ ኣይንኽእልን ኢና። ናይዚ መረጋገጺ ድማ ኣብ ልዕሊ ሓንቲ ፍቃሪቱ ዝነበረት ዝፈጸሙ ናይ ጭካኔ ተግባር እዩ። ሂትለር ኣፍቃሪቱ ወላዲታ ናብ እትነብረሉ ከባቢ ኸይዳ ክትበጽሓ ይደሊ ነበረ። ካብ ዕለታት ሓንቲ መዓልቲ ግን ካብ ቤት ክወፅእ እንከሎ ንወላዲትካ ክትበጽሕ ኢልካ ኸይትወፂ ዝብል ትእዛዝ ኣመሓላሊፉ ወፅእ። ጓልያት ግና ሂትለር ካብ ቤት ምስ ወፀ ብቕጽበት ነዲኣ በጺሓ ከይተመልሰ እንከሎ ንቤት ትምለስ። ትእዛዙ ጥሒሳ ነዲኣ ከም ዝበጽሐት ዓጀብቱ ዝነገርዎ ኣዶልፍ ሂትለር "ትእዛዘይ ስለ ዘየኽበርኪ ጸላኢተይ ኢኺ" ብምባል ነፍቃሪቱ ብጥይት ቀቲሉ ፍቕሩ ዕኒዎ። ሎኢስ ብጭካኔ ኣዶልፍ ሂትለር እናስካሕካሐት ደጊማ ኣማዕተበት። ወላዲቱ ንእስራኤል ኣብ ገዳም ከም ዝደየበ ባሕታዊ ህይወታ ዝበዝሕ እዋን ኣብ ቤታ ንበይና ተሕልፎ ነበረት። ኣብ ኣስመራ ተሪፉ ዝነበረ ሓደ ወዳ እስራኤል ሙሉእ ግዚኡ ኣብ ስራሕ፣ ኣብ ቤት ምስ ኣተወ እውን ዝያዳ ኣብ ጽሑፋቱ ስለ ዘተኩር ካብ ጽምዋ ተገላጊላ ኣይትፈልጥን። ወይዘሮ ሰላማዊት ንጎህ ምድሪ ዝቖጸረታ ሰብ ስለ ዝነበረታ ኣዒንታ ናብ ሰዓት ናይ መንደቕ ተመላልስ ነበረት። ንሱ ኣእምሮኣ ስለ ዝተቖጻጸራ ድማ ብሕትውና ኣይተሰምዓን። እቲ ብዕሙር ኣግራብ ዝተሸፈነ ቀጽሪ ቤታ ንጽምዋ ዝሰብረ ኣዕዋፍ ዘይፍለየ እኳ እንተኾነ፣ እታ ሰበይቲ ግና ጭቕጭቕታ ናይ ኣዕዋፍ ዝብርህ ኣይኮነን። "እዚአን ከኣ ካብ ጫቕጫቕ ወጻኢ ካልእ ቁም ነገር ዘይብለን" እናበለት ከተሳጉገን ትውዕለሉ እዋን ኣሎ። ብፍላይ ኣብ እዋን ቀትሪ ቀም ከተብል እንከላ ድምፂ ኣዕዋፍ ስለ ዝርብሻ ሰራቒ ከም ዝኣተዋ በትሪ ሒዛ እያ ናብ ቀጽሪ ትወፅእ። እተን ኣዕዋፍ ድማ ስለ ዝፈልጣ ገና ብልዳት ክትቅልቀል እንከላ ጫቕጫቕ እናበላ ይዕዘራ ነበራ። ኣብ ጨናፍርቲ ኣግራብ ሰፈር ስለ ዘለወን ግና እግሪ እግሪ ወይዘሮ ሰላማዊት ክምለሳ ግዜ ኣይወስደለንን። ወይዘሮ ሰላማዊት ሰለይ እናበለት ናብ ኩሽነ ብምኻድ ናውቲ እውን ሓደ ብሓደ ናብ ሳሎን ኣብጽሐት። ጓል 68 ዓመት እኳ እንተኾነት ነብሳ ግና ምስ ዕድሚኣ ዝሳነ ኣይነበረን። እርጋን ጽላሎቱ ዘውደቐላ ጓል 78 ዓመት እያ ትመስል። ጥዕና ካብ ዝፍለያ ዓመታት ስለ ዝገበረት ጠንቂ እርጋና ሕማም ምዃኑ እያ ትዛረብ። ንእስራኤል እውን ከም መመኽኔታ እርጋና ተቕርቦ እያ። "መርዓ ብምሕንጋድካ ብደቅኻ ክረኽቦ ዝግባኣኒ ዝነበረ ሓጎስ ነፊግካኒ ኢኻ። ዕላልን ሰሓቕን ዕድመ ከም ዘንውሕ ድማ ትፈልጥ ኢኻ" እያ ትብል፣ ዕድመ ከይትውስኽ መንቅብ ከም ዝኾና እናሓበረት። ኣየየየየየ። ኣድመጸት ብርካ ቃንዛ ስለ ዝገበረላ ካብ ዝነበረቶ ከይተነቓነቐት። ኣብራኻ ስሕት ኢሉ ቃንዛ ይገብረላ ነበረ። ኣብ ቤት ኮፍ ካብ ዘብላን ዘየንቀሳቕሳን ምኽንያት ሓደ እቲ ዝነበራ ናይ መላግቦ ቃንዛ እዩ። "ብብርክኻ እንተሒዙካ ቤተ ክርስቲያን ምብጻሕ፣ ብኣፍካ እንተሒዙካ መግቢ ምብላዕ የለን። እዘን ክልቲአን ድማ ካብ ጽድቅን ካብ ምንባርን ዘትርፋ እየን" ትብል ብኹነታታ ክትበሳጮን ከላ። ወይዘሮ ሰላማዊት ደው ካብ ዝበለቶ ከይተንቀሳቐሰት እንከላ ካንቸሎ ክኹሕኳሕ ሰምዐት። "መን?" ሓተተት ካብ ዝነበረቶ ስድሪ ከይተንቀሳቐሰት። ካብ ማዕጾ ገለ ሜትሮታት ጥራይ ርሒቓ ነበረት። ቃንዛ ክጅምራ እንከሎ ንገለ ካልኢታት ካብ ዘላቶ ተንከስ ኣይትብልን እያ። "ኣነ እየ ማማ ሰላማዊት።" ቀጢን ናይ ሎኢስ ድምፂ ኣብ እዛና በጽሐ። "ሎኢስ ጓለይ።" ሓጎሳ ድሕሪ ምግላጽ ቃንዛኣ ረሲዓ ናብ ካንቸሎ ሰጎመት። ድምፂ ናይ ሎኢስ ከም ጥዑም ሙዚቃ እያ ትርእዮ። ሎኢስ ጓለይ እንተኢላ መላሲ የብላን። ኣብ ልዕሊ ዓርኪ ወዳ ዘለዋ ፍቕሪ ተወዳዳሪ የብሉን። ሎኢስ ካብተን ሰይቲ ወዳ ክኾና እትምነየን ዝያዳ እትርእያን እትፈትዋን ጎርዞ እያ። ሕማቕ ዕድል ኮይኑ ግና እስራኤል ባህጊ ናይ ኣዲኡ ኸማልእ ኣይከኣለን። "ኣንቲ ጽብቕቲ ጓል፣ ከመይ ቀኒኺ?" ማዕጾ ድሕሪ ምኽፋት ብናፍቖት ደጋጊማ ሰዓመታ። "ንዕስከ እተዊ።" ሓንከስ እናበለት መሪሓታ ናብ ሳሎን ሰጎመት። "ኣንቲ እንታይ ኢኺ ማዕረ ክንዲ ዝትጭነቒ ዘለኺ?" ሜራብ ነታ ሃንደበት ዝን ክትብል ዝረኣየታ ሓፍታ ብቁጥዐ ሓተተታ። "ሓደ ዘይትፈልጥዮ ሰብ ደብዳቤ ጽሒፍለይ ኢልክስ?" ብዘይጠቅም ኣብ ሓሳብ ምእታዋ እናገረማ ኣዒንታ ተኺላ ጠመተታ። ክልቲአን ኣሓት ኣብቲ ሓደ ደርቢ ዘለዎ ቤተን ኣብ መደቀሲ ነበራ። ሜራብ ሓፍታ ክትቆርስ ናብ ሳሎን ስለ ዘይመጸት ድሃያ ክትፈልጥ እያ ናብ መደቀሲኣ መጺኣ። "ንዕናይ መቑርስና?" ብትእዛዝ መልክዕ ሓበረታ። ካርመል ውሽጣዊ ኩነታታ ካብኣ ሓሊፉ ንዝተዓዘብዋ ይገሃድ ብምንባሩ ክትሻቐል ጀሚራ ነበረት። ሓፍታ ሃንደበት ህሩግ ምስ በለታ ካብቲ ውሒጥዋ ዝነበረ ዝንታ ክትገላገል ፈተነ ኣካይዳ እያ። እንተኾነ እቶም መልሲ ዘይረኸበትሎም ንኣእምሮኣ ብሒቶም ዝነበሩ ሕቶታት ብቐሊሉ ክበኑላ ኣይከኣሉን። ጸሓፊ ደብዳቤ ስለምንታይ ተሓቢኡ ስምዒቱ ብሰታሪት ክገልጽ መሪጹ ዘይተመለሰላ ሕቶ እዩ። "እቲ ካብ ኢድ ፖሊስ ዘምለጠ መንእሰይ ንሱ ዶ ይኸውን?" ዝብሉን ካልእን ሕቶታት ገና መልሲ ዝጽበዩ ነበሩ። "ኣንቲ ተስእባ ንዕናይ?" ግብረ መልሲ ዝሰኣነት ሜራብ ዓቕላ ወድአት። "ማማ ቁርሲ ቀሪባ ትጽበየና ኣላ።" ነቲ ብጥሜት ዘድምጽ ዝነበረ ኸርሳ እናሰምዐት ሓበረታ። "ኣንቲ እንታይ ኢኺ ቅስ ዘይትብሊ? ጠሚኽ እንተኾንኪ ኺድ እንዶ ቁረሲ። ናተይ ቁርሲ ብኡ ክጸንሐኒ እዩ።" ምስቲ ዝነበራ ጸቕጢ ናይ ሓፍታ እውን ተወሳኺ ኮይንዋ እናቆረምረመት ካብ ዓራት ብድድ በለት። "ኣብ ከመይ ኩነታት ከም ዘለኹ ፈጺሙ ይርዳእኪ የለን።" ሓፍታ ከም ናታ ስምዒት ይስምዓ ብዘይምንባሩ ካርመል ብግብረ መልሳ ኣማረረት። "እንታይ ኮይኑ ዘይርዳእኒ? እንተኾነ ማዕረ ክንዱ ከተካብድዮ ዝግባኣኪ ነበረን። ደብዳቤ ዝጽሕፈልኪ ዘሎ ሰብ ከኣ ካልእ ዕላማ ኣለዎ ዝብል ግምት የብለይን። ሕማቕ ባዕሉ ከይመጸ ሕማቕ ምሕሳብ ጽቡቕ ኣይኮነን።" ተወራዘየትላ። "እንታይ ትፈልጢ?" ናይ ሓፍታ ምውርዛይ ቅጭ ስለ ዘምጽኣላ ብንዕቀት መሊሳ ፍሩያት ኣዒንታ ተኸለትላ። "ኣንቲ ብዘይጠቅም እንዶ ትኾሪ?" ነቲ ብርሃን ዝዓረፎ ዝመስል ናይ ሓፍታ ዳንጋን ሰለፍን እናተዓዘበት ከተህድኣ ፈተነት። ሓፍታ ብዘይጠቅም ገጭ ገጭ ምባላ ከየተሓሳሰባ ኣይተረፈን። ካርመል ነቲ ዝተበታተነን ኣብ ኣፍ ልባን እንግዳዓን ዝተነስነሰን ጸጉሪ ርእሳ ንድሕሪት ኣሲራ ናብ ማዕጾ ሰጎመት። ጸጉሪ ርእሳ ብብዝሑን ጽልሙን ኣብ ርእሳ ዝወደቐ መጎልበቢ ክትብሎ ዘድፍር ነበረ። "እንታይ ማለት እዩ ሕማቕ ከይመጽእ ሕማቕ ምሕሳብ ማለት?" ቁጥዓኣ ከተውፅእ መመኽነይታ ዝረኸበት መሰለት። ልዳት ተደጊፋ ቁጥዓኣ ገለጸት። "እዚ ጉዳይ ስግኣት ፈጢሩልክ እንተኾይኑ ንማማ ንንገራ። ፖሊስ እውን ዘይንሕብረሉ ምኽንያት የለን። ብዘይ ስጉምቲ ትም ኢልካ ዝን ምባል ግና መፍትሒ ኣይኮነን።" ሜራብ መፍትሒ ዝበለቶ ሓሳብ ኣቕረበት። ካርመል ዝኾነ መልሲ ከይሃበት ጸጉራ እናሰሓበት ኣብ ሓሳብ ኣተወት። "ድሓር ከኣ እዚ ጉዳይ ይኸብደክ እንተሎ ትም ኢልኪ በይንኺ ተሓዝዮ። ሓግዙኒ ናይ ሕማቓት ዘይኮነ ናይ ለባማት ሰባት ግብረ መልሲ እዩ።" "ሜራብ ሓፍተይ፣ ንስኺ ኢኺ ከም ከቢድ ጌርክ ትሓስብዮ ዘለኺ እምበር ኣነ ከቢደ ይረኣኽዎም።" ካርመል ንኹነታታ ከም ተራ ጉዳይ ኣምሲላ ተዛረበትሉ። ኣብ ኣተሓሕዝኣ ግና ተራ ጉዳይ ኣይነበረን። "ድሓር ድማ ማማ እንታይ ክትገብሪ ተምጽያ? ንዓኺ ስለ ዝነገርኩኽስ ኩሉ ስድራ ክፈልጥ ኣለዎ? ፈሊጣ እንታይ ክትገብር እያ ኢልክ ትሓስቢ? እሞ እንታይ ደኣ ክብለኪ? ከም ሓፍትኺ መጠን ዝን እናበልክ ትም ኢለ ክርእየኪ ይክእልኒ።" ሜራብ ንጉዳያ ምኽዋላ ባህ ስለ ዘይበላ ቅልጡፍ ተቃውሞኣ ገለጸት። "ሜራብ፣ ንሱ እሞ ግደፍዮ። ነዚ ደብዳቤ ዝጽሕፈለይ ዘሎ ወዲ ንምርካብ ጃክ ክትሓጋገዝኒ ዘይትሕብርዮ። ነዚ ወዲ ንምርካብ ካብ ጃክ ዝሓይሽ ዋላ ሓደ ሰብ የለን። ምኽንያቱ ዓርክኺ ብዙሓት ሰባት ስለ ዝፈልጥ ዝጽግሞ ኣይመስለንን።" ካብቲ ኣብ ክትዕ ዝጸመደን ኣርእስቲ ወፂኣ ሕቶ ኣቕረበትላ። "ጸገም የለን፣ ክሕብሮ እየ። ዝረኽቦ ጥራይ ይግበሮ። ድሕሪ ምባል፣ ማዕረ ክንድዚ ንምርካቡ ዘህውኸኪ ዘሎ ምኽንያት ግና እንታይ እዩ ካርመል ሓብተይ? እትህባ መልሲ ንምስማዕ ብህንጥዩነት ተጸበየት። ህዋ። ካርመል ትምልሶ ጠፊእዋ ንገለ ካሊእታት ኣዕነነየት። ስለምንታይ ደብዳቤ ንዝጽሕፈላ ዘሎ ሰብ ክትርእዮ ከም ዝበሃገት ንዓኣ እውን ግሉጽ ኣይነበረን። እንተኾነ መንነቱ ክትፈልጥ ክቱር ባህጊ ከም ዝሓደራ ክትክሕዶ ኣይትደልን እያ። ክፈልጦ ደልየ ሜራብ ሓብተይ። ብደብዳቤኡ ካብ ዝመጻኒ ንደሓር ብዙሓት መልሲ ዝደልዩ ሕቶታት ይመላለሱኒ ኣለዉ። ስለምንታይ ደብዳቤ መሪጹ? ዝሕበኣሉ ዘሎ ምኽንያት ከ እንታይ እዩ? ከምቲ ብደብዳቤኡ ዝብሎ ዘሎ ድዩ ኣይኮነን? ዝብሉ ሕቶታት ክምለሱ ክኽእሉ ኣለዎም። ንዓኺ ንኣብነት፣ ካብ ዘይትፈልጥዮ ሰብ ብሕቡእ ደብዳቤ እንተዝጸሓፈልኪ፣ እንታይ ምተሰማዓኪ? ብሰንኪ እዚ ወዲ እዚ እንታይ ዘይሓሰብኩ መስለኪ? ካብ ቤት ትምህርቲ ትሒዞም ንፍቕሪ ዝሓትኑ ዝነበሩ መንእሰያት ብምሉኦም ተዘኪሮምኒ። ኩስቶ ዶ ይኸውን? ኩስቶ ዶ ይኸውን? እናበልኩ ኣብ መልሲ ዘይብሉ ሃተውተው ተሸሚመ ከም ዘለኹ ኣነ ጥራይ እየ ዝፈልጦ። ምስጢረይ ደኣ ኩሉ የዕልለኪ ኣለኹ እምበር። ንፍቕሮም ብምሕሳምኪ ዘጣዕሱኺ መንእሰያት ኣለዉ ድዮም? መን ምዃኑ ንምፍላጥ ህንጥዩነት ፈጢሩልኪ ዘሎ ንሱ ከይከውን? መልሲ ዘድልዮም ሕቶታት ከይተመለሱ ኣብ ኣእምሮኻ ተቐሚጦም ክነብሩ ኣዝዩ እዩ ዘሻቕል ሜራብ ሓብተይ። ዝኾነ ኮይኑ ከምቲ ዝበልኩኺ ጥራይ ግበሪ። ጃክ ብዙሕ ሰብ ስለ ዝፈልጥ እምነት ኣሕዲረሉ ኣለኹ። ደጊማ ተማሕጸነታ። መበል 11 ክፋል ገያሺት ልቢ ተኸታታሊት ልብወለድ ዛንታ ኣብዚ ትፍጸም። መበል 12 ክፋል ኣብ ዝቕጽል ተኸታተሉ።